ዝብለኩም ዘለኹ መወዳእታ። ኣብዚ ቀረባ ግዜ ሓንቲ ቪድዮ ሰሪሐ ኣለኹ ብዛዕባ ወተሃደራት ኣብ ጀርመን ድዮም ወይ ኣብ ካልእ ምዕቡል ሃገራት ወይ ድማ እዚ ቤት ማእሰርቲ ወይ ድማ እዚ ፕሳይካትሪ፣ ፕሲካትሪ ይበሃል ብጀርመን፣ ፕሳይካትሪ ብእንግሊዝ። ሳምታይምስ ክዛረብ ከለኹ ማን እዩ ሓወውሶ እየ። ሶ ናይ ከምዚ ናይ ኣእምሮ ዝሓመመ ሰብ ወይ ጭንቀት ልዕሊ ዓቕሙ ዝገበረ ሰብ ማለት እዩ። ኣብ ከምኡ ዝጸንሕ ወይ ዝኣቱ፣ ኣብኡ ኸዓ ዝተፈላለየ ነጥብታት ገሊጸ። ሕጂ ገሊኦም ሰባት ያ ብጣዕሚ ኣመስጊኖም እቲኣ ቪድዮ፣ ገሊኦም ሰባት ከዓኒ ያ ሓቂ ድዩ እዚ ኸኒ ኢሎም ማለት እዩ። ሕጂ ከምኡ ክዛረብ ከለኹ ብዘየገድስ ኣይ ናይ ኣርእስቲ ብሓፈሻዊ እየ ዝዛረብ። ኩሉ ከምኡ ማለት ከ ኣይኮነን። ከምኡ ኬስስ ከም ዘሎ ግን ርግጸኛ እዩ። ኣንኳይ ኣነ በይነይ ዝፈልጦስ ኣብ ሜድያ ከማን እኹል ኬስስ ኣሎ ኢለ ከዓ ኣብቲ ቪድዮ። ስለዚ ብዓቢኡ ግን ካባኹም ተመክሮ እንድሕር ኣለኩም ደስ ምስ በለኒ ኣብኡ መልእኽቲ እንተተሓድጉ ስኻትኩም እቲኦም ተመክሮ ዘለኩም መታን እቲ ሓቀኛ ናይቲ ቪድዮታት ከዓ ሓቂ ክፈልጡ እቲ ሰብ ማለት ክኣምኑሉ። ከምዚ ሳምታይምስ ኣብቲ ሕብረተሰብና እንታይ እዩ ዝመስሎም ሰሚዖሞ ዘይፈልጡ እንድሕር ሰሚዖም ኣብ ብዙሕ ቪድዮታት እየ ኣስተብሂለ ከምዚ ሓሶት ወይ ንሸቐጥ ኢልካ ተምፅኦ ገለ፣ ንሸቐጥ ኢለ ግን ወላ ሓደ ዘምፅኦ የብለይን። ዝኾነ ነገር ኣነ ያ ብሕልናን ያ ንምንታይ ንሸቐጥ ኢለ ሓሶት ስኒ ኣብኡ ክልጥፍ ኣይደልን እየ ብሓፂሩ። እንድሕር ጌጋ ኮይኑ ከዓኒ ወይ ሓሶት እንድሕር ኮይኑ ከዓ ጭብጢ ክተምፅእ ኣለካ እምበር ካብ መጀመርያ ከይፈተሽካዮ ስለ ዘይትፈልጦ ሰሚዕካዮ ስለ ዘይትፈልጥ ሓሶት ክትብል የብልካን። እቲ ቪድዮ ከዓኒ ብኩሉ ክትሪኦ ኣለካ እምበር ሓንቲ ጫፍ ርኢኻ ከዓኒ ዘይከውን ኣብ ታሕቲ ዘረባ ኣይትሕደጉ። ንኣብነት ናይ ክታበት ኣምፅአ ነይረ። ኣይትኽተቡ ዲ ክትብልና ዘለኺ? ስለምንታይ ከምኡ ትብልና? እዚ ሕጂ ኣይበልክዎን፣ ኣብ ጨሪሽ ኣብቲ ቪድዮ ኣይበልክዎን። ግን እቲ ሚስኣንደርስታንዲንግ ዘይምርድዳእ ብምንታይ ዝመፅእ ጫፍ ስለ ዝሪኡ ወይ እንድዒ፣ I don't know፣ ወይ እቲ ኣርእስቲ ጥራይ ሪኦም እዮም መስለኒ ገሊኦም ከማን ኣብ ታሕቲ ዝገለ ዝፅሕፉ። ኤኒወይ ግን ደሓን ቻሌንጅ እንዲ ኩሉ ግዜ ኣነ ድላይኩም ክትፅሕፉ ትኽእሉ እንዲኹም፣ ግን ፌር ኣይኮነን ነቲ ዘምፃልኩም ዘሎ ከምኡ ኣታክ ምግባር። It's not fair because ኣነ ከዓ ዝተጠንቂቐ እየ ዝኾነ ዘምፆ ከማን ዝኾነ ፕሮዳክት ድየ ኣምፅኤ ሓበሬታ ድየ ኣምፅኤ ብኩሉ ዓይኒ እንዳረኣኹ እየ ዘምፆ ዘለኹ። ድማ ከዓ ኩሉ ግዜ ክልቲኡ ወገን እንዳገለፅኩ እየ። ከማን እቲ ቪድዮታት ናተይ ብሰንኪ ምርድዳእ ወይ ኤክሌሩንግ እንታይ ዝበሃል ኤክስፕላኔሽን ምሒር ሓሳብ ምግላፅ ይነዋሕ ኣሎ። ብሰንኪ እስከ ጌጋ ከይርድኦም እንዳበልኩ ኣብ ገሊኡ ሕጂ ይደጋግሞ ከይትርድኣኒ። ግን ኤኒወይ እዚ ደሓር ዘስተብህለሉ እየ። እቲ ኣብ ቪድዮ ባዕለይ ክሰምዓ ከለኹ ኦ ማይ ጎድ ክንደይ ሻብ ደኣኒ እየ ዝደጋግመሉ። ኤኒወይ ግን ብሰንኪ እቲ ያ ሴንሲቲቪቲ ኣብቲ ሕብረተሰብና ዘሎ ብጣዕሚ ከምዚ ከይተሽክዖም ይፈርሑ እዮም። እቲ ጥዑይ ዘምፃሎም ዘሎ ከዓኒ እሱ ዘሽክዖም እዩ ዝመስሎም ንገሊኦም። I don't know. It's really ይገርመኒ እዩ ብዙሕ ነገር ኣብቲ ክምርመር ዝግብኦ ከዓ ይኣምንዎ። ዘየድልየካ ትወስድ። ንኣብነት እዚ ሳፕሊመንትስ ኣብ ኩሉ ኢንተርነት ጥዑይ ኣይኮነን ተጠንቀቁ እንዳረኣኻ እንዳንብብካ ባዕልኻ ከምኡ ሓበሬታ ከሎ ነቲ ዘይከውን ዘምፃልካ ዘሎ ግን ተኣምኖ። ኣብ ብዙሕ የርእየዮ እዚ እንታይ እዩ ግን እቲ ቀንዲ ምክንያት ኣይርድኣንን እዩ። So anyway ግን ኩሉ ግዜ it's good critical ምዃን፣ ስቕ ኢልካ ዘይምእማን የድግፎ እየ ኣነ። ብጣዕሚ ደስ ይብለኒ በቲ ሓደ ወገን። ንጥር ኢልካ ግን ኖ ኖ እዚ ሓሶት እዩ ክትብል ግን ብዙሕ ኣይወሓጠለይን እዩ ብሓፂሩ። ሕጂ ብሓፂሩ ስለምንታይ እቲ ኣብ ቪድዮ ግን ሰሪሐያ ከዓኒ ቀንዲ እዚ ሕንፍሽፍሽ ኣብዚ ሶሻል ሜድያ ናትና ዘሎ ዝበኣስታት ድዩ ገለ ድዩ ንሰምዖ ዘለና ሄደክ ዘምፃልካ ድማ ወላ ሓደ ትርፊ ዘይብሉ ቆሎ ጥጥቆ ኢሎምኒ ኢላትኒ ፀሪፋትኒ ስቕ ኢልካ ወላ ሓደ መትሓዚ ዘይብሉ ጀስት ናይ ኣቴንሽን ሲከርስ ኢና ንሰምዕ ዘለና ብሓፂሩ ክብሎ ይደሊ ኣነ ማለት እዩ። ፐርከ እዚ ኩሉ ኣብኡ ንሰምዖ ዘለናስ ንማንም ካባናስ ፅባሕ ንኮ ድሕሪ 5 ዓመት ኣይጠቕመናን እዩ። ተረዲኹምኒ? ከምኡ ተባሃሂልና ኣብዚ ሶሻል ሜድያ ግዜና ግን ኣብኡ ነጥፍኦ ኣለና። ኣቃልቦ ናትና ኣብኡ ይጠፍእ ኣሎ። በቃ ሓንሳብ ነቲ ሓደ ነደንግፀሉ፣ ሓንሳብ ነቲ ሓደ ንፀልኦ። So እቲ ኤሞሽን ናትና ከማን ስኒ ካኦቲክ ንገብሮ ኣለና። ከምዚ ግዜናስ ኣብ ዘይከውን ነጥፍእ ኣለና ብሓፂሩ። ሶ ነቲ ሓደ ንድግፎ፣ ነቲ ሓደ ከዓ ንፀልኦ። ሶ ብሰንኪ እዚኢታት ከዓኒ እቲ ክሲ ገለ ዝብልዎ ዘለዉ እሱኢታት ጭራሽ ኣይድግፎን እንዲ ኣነ። ብሰንኪ ብሕልፊ ኣብዚ ቆሎ ጥጥቆ፣ እቲ ክሲ ክሲ ክንብል ከለና ኣብ ሓደ ምዕቡል ሃገር፣ ዴሞክራሲ ዶ ናፅነት ዶ፣ ኣጋባብ ዘለዎ ዶ ሕጊ ዘሎ ዶ ከምዚ ንዓና ዝመስለና ኣሎ እንዶ የለን ኣይብልን እየ ዘለኹ። እቲ ካልእ ምስኡ ዝኸይድ ዘሎ ከዓ ክንፈልጦ ኣለና። እንታይ እዩ ሳዕቤኑ? ክስን ፍርድን፣ ሰሓቦ ጉተቶ ኣመርክኮ እንድሕር በፂሕና ስኒ ንምሸቱስ ናበይ ኢና ንስዕብ ዘለና? ንምሸቱ ኸ ክንክእሎ ዲና እቲ ሳዕቤን ናቱ ኢለ እየ። ብሰንኪ እዚኢታት እየ ከማን ሰለስተ፣ እዚኣ ሳልሰይቲ ቪድዮ እያ ከማን መስለኒ ብዛዕባ እዚ ኣርእስቲ፣ ብርኪ ኣገዳሲ እዩ። ወይ ከውድቐና እዩ ወይ ከንቅሓና እዩ እዚ ኩነታት ማለት እዩ። ነቂሕና እንድሕር ርሒቕና ኩሉ ካብኡ ባዕሉ ክጠፍእ እዩ። ከምዚ ሓዊ ኦክሲጅን ዘይትህቦ ሓዊ እንድሕር ዓቢጥካዮ እኳ ይጠፍእ እዩ፣ ምሽቶ? ከምኡ ማለት እዩ። እቲ ሓዊ ተዘሪኡ ዘሎ መኣስ ኢና ክንዓብጦ ንኽእል? እንድሕር እቲ ኦክሲጅን ናትና፣ ኦክሲጅን ማለት ከ ኣብዚ እዋን እዚ እንታይ እዩ? እቲ ኣቴንሽን ነቲኦም ሰባት ንህቦም ዘለና፣ እቲ ኣቓልቦ ንህቦም ዘለና ክትብሎ ትኽእል ኢኻ። ስለዚ እቲ ሓዊ ክነጥፍኦ እንድሕር ደና፣ ነናትና እንተነገበርና ይሓይሽ። እሳቶም ኢግኖር ንገብሮም። እንድሕር እቲ ሓዊ ክነበርትዖ ደሊና ከዓኒ መሊስና ክነግድዶ እንድሕር ደሊና፣ መሊስና ሓዊ ክንዘርእ እንድሕር ደሊና ከዓ ከምዚ ንኸዶ ዘለና ኣብ ኩሉ ዩቲዩብ ንልጥፎ፣ ነናቶም ገጽ ጌርና ከዓ መሊስና ኣብኡ ንልጥፎም። ከምኡ ከዓ ኣብዚ ሼር ንብሎ፣ ቆራሪፅና ከዓ ኣብ ካልእ ነብፅሖ፣ ኩላትና ኣብኡ ተኣኪብና ሙሉእ ምሸት ነምሲ፣ ነቲኣ ሓንቲ ፊዮሪ ንሰደላ፣ ነቲኣ ሓንቲ ህያብ ንሰደላ፣ ነቲኣ ሓንቲ ልቢ ንሰደላ፣ ታፕታፕ ንገብረሎም፣ ካልኦት ንዕድም። ተረዲኹምኒ? እዚ እዩ እቲ ውፅኢቱ። ሽዑ እቲ ሓዊ ክነባዝሖ እንድሕር ደሊና ኣብኡ ደረጃ ከዓ ኢና ዘለና። ድማ እንድሕር ኣስተብሂልኩም ኩሉ ግዜ ኣብ ዝኾነ ቅንያት ሎሚ ቅነ እዚኣ ትፅረፍ ኣላ፣ ኔክስት ዊክ ካሊኣ ትፅረፍ፣ ኔክስት፣ እዚ ሕጂ፣ ብጣዕሚ ናይቲ ደረጃ ዘለናዮ እዩ ዝገልጽ። ተረዲእኹምኒ? ድማ ከዓ ኩሉ ትቆሎ ጥጥቆ ብፕራይቨሲ ናይቲ ሰብ ኢና ከዓ ንመጾ። ኣብቲ ምሽ ኣለኩም ንዓና ዘይምልከተና ኣርእስትታት፣ እንታይ እያ ዓይነት ህይወት እያ ተካይድ ዘላ፣ እንታይ እያ ትገብር ዘላ ኣብ ህይወታ፣ ንዓኻ ይምልከተካን እዩ። ህይወታ እዩ ቅድሚ ኩሉ። ሶ ዋይ ብዛዕባኣ ከምዚ ገይራ፣ ከምዚ ተመሪዓ፣ ከምዚ ፈጢራ፣ ከምዚ ስእሊ ሰዲዳ፣ ከምዚ ቪድዮ ሰዲዳ፣ እቲ ፕራይቨሲ ናታ እዩ። ንዓኻስኒ እንታይ እዩ ፅባሕ ንኮ ክጠቕመካ? እሳ እንድሕር ናታ ህይወት ከምኡ ኮይኑ ከምኡ እዩ። ሶ ንዓኣ ክትእርም ኢልካስኒ ክንድዚ እንድሕር ተዛሪብካ፣ ኣብ ክንዲ ትእርማስ ንኻልኦት ተባላሽዋ ኣለኻ። ተረዲኹምኒ? ብርክቲ ሰብ ሽዑኡ ካብቲ ጌጋ ዝገብር ሰብ መሊሱ እዩ ዝመሃር። ኩሉ ሰብ ከዓ ይፈልጥ እዩ። እቲ ኣቦታትናን ኣዴታትናን ስነ ይፈልጡ እዮም። ንኩላትና ብፅቡቅ እዮም ዕብዮምና። ኣዞ ንፈልጥ ኢና ከዓ እንታይ እዩ እቲ ፅቡቅ ወይ ፍቁድ ኣብቲ ሕብረተሰብ፣ ዘይፍቁድ ኣካይዳ። ስለዚስ፣ መሊስና ንሕና ብሓይሊ ከም ኣቦኣ ኣዲኣ ክንከውን ስኒ ብሓይሊ ዘይተሓተትና ከዓኒ፣ ድማ፣ ንዓኣ ዳውን ምግበር ድማ ንሰብ ክትእርሞ እንድሕር ደሊኻ ከም ብኸምኡ ኣይኮንካን ትእርሞ፣ እንዳጨፍጨፍካ ኢኻ ኣይኮንካን ትእርሞ። ከምዚ ኣባና ዝካየድ ዘሎ ኣረዲእኻ፣ እዚ ቀስ ኢልካ ብውሽጢ ድዩ ብገለ ድዩ እምበር፣ ወይ ቪድዮ ሰሪሕኻ ብሓፈሻዊ ናታ ዘይኮነ ከምዝን ከምዝን ሓደጋ ኣለዎ፣ ተጠንቀቁ፣ ፅባሕ ንኮ እዚ ከምፃልኪ እዩ ገለ ኢልካ ብሓፈሻዊ ኢኻ። እዚ ከምዚ ግን በቃ ፐርሰናሊ ኣታክ ክንገብር ንዝኾነ ሰብ፣ ናቱ ድኹም ጎኒ ደሊና ደሊና ረኺብና፣ ኣታክ ክንገብር it's not fair። ስለዚ፣ እቲ ምፍሕፋሕ ኣብ መንጎ ሰባት ከዓ ኩሉ ግዜ ኣሎ እንዶ፣ እቲ ህይወት ከምኡ እንድዩ። ኣንኳይ ኣብ ሶሻል ሚድያስ፣ ኣብ ውሽጢ ገዛኻ ከማን፣ ኣብ ውሽጢ ስድራ ቤትካ፣ ምስ ሕዋትካ ከማን፣ ኣብ ኩሉ ኣሎ። ደቂ ሰባት ካብ ዝኾናስ ከምኡ እዩ እቲ ህይወት፣ ተረዲኹምኒ? ግን ናትና ከዓ over, it's too much፣ ያ፣ exaggerated እዩ። It's በዚሑ በቃ። ስለዚ፣ ናበይ እዩ ዝወስደና ዘሎ? እኹል ቻለንጅስ ከዓ ኣለና። እቲ ቻለንጅስ ከዓኒ፣ ክነግረኩም፣ ኣብ መወዳእታ እባ ከዓ እዚኣ ኩሉ ግዜ በብሓደ ክነግረኩም እየ። ኣብዚ እዋን እዚ እባ ከዓ ክንርስዖ ዘይብልና ኣቴንሽን is the new currency። እዚ ከዓ ሎሚ ኮነን ነዊሕ ገይሩ ካብዚ ሶሻል ሜድያ ዝፍጠር። ኣብ ሶሻል ሜድያ ፍሉጥ ክኸውን ሰብ ዘይገብሮ ነገር የለን፣ የለን። ደንቆሮ ናይ ደንቆሮታት እዩ ሰብ ዝሰርሕ ዘሎ። ኣባና ጥራይ ዘይኮነስ ኣብ ካልኦት ከማን ረኣይዎ እንታይ እንታይ ይስራሕ ኣሎ። ገሊኡ ሰብ ጥርሑ ክወፅእ ይደሊ፣ ገሊኡ ሰብ ከም ፅሉል ይስራሕ። ስለምንታይ ከምኡ እንድሕር ገይሩ ጥራዩ ኣቴንሽን ክረክብ ዝኽእል? ካልእ ዓቕሚ ስለ ዘይብሉ። እቲ ሰብ እኮ ዓቕሙ ጥራዩ ክህበካ ዝኽእል። ካልእ ዓቕሚ እንድሕር ዘይብሉ ብዝኾነ ሲምፕል ነገር፣ ኣኒማሊሽ ዝኾነ፣ ኣኒማሊሽ ማለት ከምዚ ዝተሓተ ክስታይ ናይ ሰብ ከማን ዘይብሉ ኣካይዳ፣ ናይ ወዲ ሰብ ኖርማል ዘይኮነ ኣካይዳ ክመፃና ኣለዎ። መታን እቲ ኣቴንሽን፣ ኣብቲ ሕብረተሰብና ዘየለ ከምፃልና ኣለዎ መታን ኣቴንሽን ክረክብ እምበር ንማንም ሰብ ኣይጠፍኦን እዩ። ኣንኳይ ንዓኹም ትማሊ ዝመፃኹም ናብዚ ወፃኢ፣ ናብ ስደት፣ ኣብዚ ዝዓበና ከማን ዝፍቀድን ዘይፍቀድን ኣብ ሕብረተሰብና ንፈልጥ ኢና። ኣነ ኣይኮንኩን ዝነግረኩም፣ ተረዲኹምኒ? ስለዚስ እቲአን ከምኡ ዝገብራ ዘለዋ ከዓ they know exactly ስለምንታየን እቲ ቃላት ዝጥቀማሉ፣ ስለምንታየን ነቲ ህዝቢ ዝትንክፍኦ ዘለዋ፣ ቻሌንጅ ዝገብራ፣ ዘይከውን ዘይምጡን ኣዘራርባ ዝዛረባ፣ ተረዲኹምኒ? ሓዳር እንድሕር ጌርካስ ስሌቭ ናይቲ ሰብኣይካ ኢኻ። ሕጂ ብዝቐረባ ግዜ ከም ቪድዮ ቀንያ ነይራ፣ ኣብ ስለ ዝወፀት ከዓ ክዛረበላ ይኽእል እየን ምሽዶ። እዚ ስኒ I don't know፣ ኣብ ጀርመን ከማን ከምኡ ይትብልኒ ኢኻ። ኣብ ኣንኳይ ኣብ ሕብረተሰብናስ ኣብ ጀርመን ከማን መሊኦም ኣፎም ከምኡ ኣይብሉን እዮም። ሓዳር ክቡር ምዃኑ፣ ነቲ ሕብረተሰብ ክሳብ ክንደይ ክቕይር ከም ዝኽእል። ስለምንታይ ድዮም መንግስቲ ጀርመን ሕጂ ንኣብነት ሓዳር እንድሕር ኣለካ ጎደሎ ቀረፅ ትኸፍል? ንኣብነት ጥራዩ እቲ መንግስቲ ንባዕሉ ሞቲቬት ክገብረካ ይደሊ ኣብ ሓዳር ክትነብር። ሽዑ ብዝተፈላለየ ኢንሰንቲቭስ፣ ብዝተፈላለየ ነጥብታት ኣብ ህይወትካ ክሕግዘካ ዝኽእል ሞቲቬት ክገብረካ ይደሊ። ንኣብነት ንደቅኻ ወይ ንዓኻ ድዩ ንሰበይትኻ ድዩ፣ ጎደሎ ቀረፅ ትኸፍል። ምዋ ከማን ካብ መንግስቲ ክትረኽበሉ ትኽእል ገንዘብ ኣሎ። ዝተፈላለየ ክስታይ ኣሎ፣ ፕሮጀክት ያ ገዛ እንድሕር ክትገዝእ ደሊኻ፣ ክንደይ ቆለውዕ ከም ዘለካ እዩ ወሳኒ። ሽዑኡ ፈርደሩንግ ይህቡኻ። ስለምንታይ ከምኡ ይገብሩ? በቲ ንፅባሕ ንኮ ነቲ ሬንትን ካስን ነቲ ጥሮታ ካሳ ቆለውዕ ወሊድካ ንዕኦም ዝኸፍሉ ፅባሕ ንኮ ነቲ ሕብረተሰብ ጠጠው ዘብሉ ማለት እዮም። ሓደ እሱ ጥራይ ዘይኮነ ግን ከዓ ነቲ ሕብረተሰብ ዝያዳ ሰላምን ህድኣትን ከም ዝመፅእ እዮም ዝፈልጡ። ተረዲኹምኒ? እንድሕር እቲ ሰብ፣ መብዛሕትኡ ሰብ ኣብ ሓዳር ነቢሩ፣ መብዛሕትኡ ሰብ ሲንግል እንድሕር ዘይኮነ፣ ነቲ ሕብረተሰብ ብዝተዛዋሪ መገዲ ብዝተፈላለየ ነጥብታት ብዝተፈላለየ ፓራሜታስ ከበርትዖ ጥራይ ዝኽእል። ንኣብነት ኣብ ዝኾነ ስራሕ፣ ኣብ ካልእ ቪድዮ ከማን ገሊፀ ኣለኹ፣ ሓላፍነት እንድሕር ክህቡኻ ኮይኖም ሓዳር ኣለካ ድዩ የብልካን፣ እዚ ከማን ሓደ ነጥቢ ካብቲ ወሳኒ እዩ። ተረዲኹምኒ? ፐርከ ኣብ ጥጡሕ ፅቡቕ ሓዳር ክትነብርን በይንኻ ክትነብርን ፍልልይ ስለ ዘለዎ። እዚ ክብል ከለኹ ግን ኩሉ ሰብ ከዓ ኣብ ሓዳር ዘሎ ሕጉስ ማለት ኣይኮነን። ብሓይሊ ከዓ ኣብ ሓዳር ትረፍ እንድሕር ሕጉስ ዘይኮንካ ማለት ከዓ ኣይኮነን። ኣዛዊርኩም ስምዕዎ ወይ ረኣይዎ። ዕድል ከዓ እዩ፣ ናይ ዕድል ጉዳይ እዩ። ሰብ ሓዳር ጥዑይ ዘይደሊ ሰብ ከዓ የለን። ጥዑምን ጥጡሕን ሓዳር ዘይደሊ ሰብ ከዓ የለን፣ የለን። ግን ከም ኣነ እንታይ እየ ዝብል ካብ ቅድመይ፣ ከም ሓደ ሎትሪ ምስራዕ እዩ ጥዑይ ሓዳር ክትረክብ ኣብዚ እዋን እዚ። ተረዲኹምኒ? እቲ ካልእ ክትገብሮ ትኽእል፣ ትምህርቲ ዲኻ፣ ስራሕ ዲኻ፣ ገዛ ምግዛእ ዲኻ፣ ኩሉ ባዕልኻ ክትገብሮ ትኽእል። ባዕልኻ እስኻ ጥራይ ኢኻ ወሳኒ፣ ወናንን ወሳንን። ሓዳር ጥዑይ ክትረክብ ዲኻ፣ ዕድል ክህልወካ ድዩ? ኣብኡ ግን ሓደ ጉዳይ ናይ ዕድል እዩ። እስኻ ጥራይ ስለ ወሳኒ ዘይኮንካ፣ እቲ ካልኣይካ ትረኽቦ ምሳኻ ይኸይድ ድዩ? ከምቲ ትሓስቦ ይጸንሓካ ድዩ? ስለዚ ሓዳር ዘለዋ ጓል ኣንስተይቲ ወይ ወዲ ተባዕትዮ ጥራይ እዩ ከኣ ክቡር ክብል ከኣ ኣይደልን እየ። ምሻለኩም እቲ ኩነታት ትደልዮን ዝጸንሓካን ነንበይኑ እዩ ኣብ ህይወት። ደሊኻዮ ከማን ዘይትረኽቦ ነገር ኣሎ ኣብ ህይወት። ሶ ስለዚ እቲ ብሓፈሻዊ ብሳይንስ ወይ ብሳይኮሎጂ መጽናዕቲ ዝገበርዎ ግን ሓዳር ነቲ ሕብረተሰብ ከም ዘደልድሎ፣ ብኸምኡ ከዓ እዮም ክንደይ ኣሕዋት ናብዚ ዝቃለሱ ዘለዉ። እቲ ባህልና ንዓቅቦ፣ ቋንቋና ንዓቅቦ፣ እዚ ያ ሓዳር ክስታይ ከም ናይ ዓድና ክኸውን ኣለዎ ዶ ገለ ዶ ዝብሉ። ከም ናይ ዓድና እኳ ክኸውን ኣይክእልን እዩ። ባይ ዘ ወይ፣ እዚ ግን ካልእ ኣርእስቲ እዩ። ኣብ ገሊኡ ከዓ እንታይ ኣስተብሂለ ኣነ ሕጂ፣ እቲ ናይ ዓድና ባህሊ ጽቡቕ ኣይፈልጦን እንዲ ከም ናትኩም፣ ግን መብዛሕትኡ መልእኽቲ ኣብዚ ሕብረተሰብና ኣብ ሶሻል ሜድያ ዘሎ ዋን ወይ ኤክሳጀሬትድ እዩ። ናብ ሓደ ወገን ጎኒ ሒዙ ሞር ራዲካል ኮይኑ ይስምዓኒ፣ ባይ ዘ ወይ። ስለዚ ምጡን ዲስካሽን ከዓኒ እስኻ እንድሕር እዚኣ ኣነ ዝብለላ ዘለኹ ዘይኣመንካላ፣ ኣብ ካልእ ምናልባት ንሰማማዕ ንኸውን፣ ኣብ ሓንቲ ነጥቢ ኣይንሰማማዕን። ግን በቲኣ ሓንቲ ነጥቢ ዝሰማዕኻያ ካባይ ግን ክላ እስኻ ከዓኒ፣ ክላ እስኺ ከዓኒ ገለ ኢልካ ክትፈርድ የብልካን። ከማን ወይ ድማ በቲ ሓሳብ ነቲ ሰብ ቻሌንጅ ክትገብሮ ኣለካ። በቃ ወይ ምሳይ ወይ ኣንጻረይ ኢኻ እዩ መብዛሕትኡ ዲስካሽን ናትና። ብኸምኡ ከዓኒ ኣብ ሓደ ገዛ ሓደ ኣተሓሳስባ ዝሓዙ ጥራይ ኢኻ ትረክብ። መብዛሕትኡ ግዜ ኣብቲ ናትና ላይፍ ከምዚ ምጡን ኣይኮነን። ከምዚ ቻሌንጅ ክንገብር ክንፍትን ኣለና። ብርክት ቻሌንጅ እንድሕር ዘይገበርና ኩሉ ግዜ ኦፖሲት ጥራይ ኢና። ንስኻትኩም ምሳና ኢኹም፣ ንስኻትኩም ኣንጻርና ኢኹም። ከምዚ ከዓነ ዩናይትድ ወይ ኣብ ሓደ ክንሰምር ኣይንኽእልን ኢና። ነናትና ሓሳብ ሒዝና ከማን እኳ ኣብ ሓደ ክትሰምር ትኽእል ኢኻ፣ ከምዚ ጸዓዱ ዝገብርዎ። ተረዲኹምኒ? ኣባና ግን ቱ ራዲካል እዩ ኣብ ኩሉ። ሓቂ ሓይሽ ከምዚ ወይ ናተይ ወይ ማይ ወይ ኦር ዲ ሃይ ወይ ዓይነት እዩ ያ። ሶ ኤኒወይ፣ ኣብዚ እዋን እዚ ብዙሕ ቻሌንጅስ ኣለና። ናይ ፖለቲካ ድዩ፣ ኣብዚ ዘለናዮ ሃገር፣ ኣብ ዓድና ድዩ፣ ናይ ጂኦፖለቲካል ድዩ፣ እዚ ምስሕሓብ ዘሎ ኣብ ዓለም፣ እዚኢታት ከማን ኣብ ዝተፈላለየ ቪድዮ ናተይ ገሊጸዮ ኣለኹ። እሱ ኸ እንታይ ጽልዋ ኣለዎ ኣብ ህይወትና፣ ኣብቲ ኢኮኖሚ፣ ኣብቲ ማሕበራዊ ህይወት እንታይ ዓይነት ጽልዋ ኣለዎ፣ ኣብ ሶሻል ሜድያ ንባዕሉ። እዚ ሶሻል ሜድያ ሓዊ ኮይኑ ኣሎ ንሕብረተሰብና። ምሽ ኣለኩም፣ ኣጠቃቕምኡ ኣይፈለጥናዮን ኣለና። ሓዊ ዝዘርእ ኮይኑ ይስምዓኒ ንዓይ። መብዛሕትኡ ኣብ ክንዲ ንጽቡቕ ንጥቀመሉ፣ ንኽፉእ ብዙሕ ንጥቀመሉ፣ ንሰብ ክነጸልም፣ ክነካፍእ ወይ ክንቀልዕ፣ ምቅላዕ ከማን ሓቂ ድዩ ኣይሓቅን፣ ወትኤቨር፣ እቲ ሓቂ ከማን ልክዕ ኣይትፈልጦን ኢኻ። ምሽ ኣለኩም፣ እስኻ ከም ሰማዒ ስኒ መን እዩ ዝሕሱ፣ መን እዩ ሓቂ ዝዛረብ ዘሎ? ግን ሰብ ይጉዳእ ኣሎ። ብዘየገድስ ኣየናይ ሰብ ከም ዝኾነ፣ እቲ ሰብ ግን ይጉዳእ ኣሎ። ተረዲኹምኒ? So we have to be careful። ሓደገኛ እዩ። ከማን እቲ ዘሕዝነኒ ንዓይ፣ ንሕናስ ክሳብ ሕጂ ኣይተማሃርናን። ዝሓለፈ ክሳብ ሕጅስ እኹልን ፈረቓን እዩ። እሱ ስኒ እቲ ዝሓለፍናዮ ሰብ፣ ሓውና ዝጠፍአ ብሰንኪ ሶሻል ሜድያ፣ እሱስ ከባራብረና ነይርዎ። ግን I don't know፣ ክሳብ ሕጂ ኣይተማሃርናን። ይገርመኒ ንዓይ። በቃ ጭራሽ ስለምንታይ ኢና ንርስዖ? እንታይ ሳዕቤን ከም ዘለዎ ንሰብ እንድሕር ክሳብ ከምዚ ኣጸሊምካ? So we have to be careful። እዚኣ መልእኽተይ ቀንዲ። ኡናን ኣብቲ መዓልታዊ ህይወት ከኣ እንታይ እንተገበርና ይሓሽ ኣብዚ እዋን እዚ? እቲ ቻሌንጅስ ኣብ ሚዛን እንዳእተና ኢለ መዓት ቪድዮታት ኣለኩም ኣብ ዩቱብ ኣጆና እንድሕር ደሊኹም። እዚ ናይ ዝበልክኹም ናይ ቤት ፍርዲ ድዩ፣ ናይ ቤት ማእሰርቲ፣ ወተሃደራት ኣብ ዓለም ዘለዉ እንታይ የጓንፍ ኣሎ፣ ብሕልፊ ኣብ ጸለምቲ ደቂ ተባዕትዮ እንታይ እንታይ ክንጥንቀቕ ኣለና፣ ክንደይ ኣርእስትታት ኣሎ በዚ ከማን። I hope እንድሕር ግዜ ረኺበ፣ ኣምላኽ እንድሕር ኣፍቂዱ ካልእ ቪድዮታት ክሰርሕ ኣብ መጻኢ ክሪኦ እየ። So እቲ መሰልካ ኣብ ስራሕ እንታይ እዩ? መሰልካ ኣብ ወረቓቕቲ እንታይ እዩ? ናይ ወረቐት ክትገብር ቪዛ ከመይ ጌርካ ንሓውኻ ሓፍትኻ ብትምህርቲ ምኽንያት ክተምጽኦ ትኽእል? እዚ ኩሉ ኣብቲ ዩቱብ ኣጆና ኣለኩም። ተገዳስነት እንድሕር ኣለኩም ኣብኡ ረኣይዎ ክብለኩም ይደሊ፣ ከተባብዓኩም ይደሊ። ቅድሚ ሕጂ ሓቂ ሓይሽ ኣነ 2 ዓመት ወይ ዝያዳ ኩሉ ቪድዮታት ናተይ ኣብ ቲክቶክ ኣብ ዩቱብ እየ ዝሓድጎ ነይረ። ደሓር ግን እንታይ ኣስተብሂለ፣ በቃ እቲ ሰብ ኣብ ቲክቶክ ጥራይ እዩ ዝሪኦ፣ ኣብ ዩቱብ ኣይሪኦን እዩ። ሕጂ ቀስ ኢሉ ቁሩብ ዝያዳ ይርእይዎ ኣለዉ። እዚአን 2 ዓመት ግን እቲ ኣፍልጦ ሓበሬታ ኩሉ እቲ ኣገዳሲ ዝብሎ ኣነ ማለት እንድዩ፣ እሱ የምፃልኩም ነይረ። እቲ ሰብና ግን ኣይሓስብን እዩ። እስከ ኣብኡ ኸማን ዩቲዩብ ከድኩም ካልእ ቪድዮታት ኣለኩም ይብለኩም ነይረ። በርከቲ ሓፂር እቲ 10 ደቂቕ ገለ ጥራይኻ ክትእቱ ትኽእል ነርካ ኣብቲ ግዜ እቲ ኣነ ኣብ ቲክቶክ ከማን ክገብሮ ከለኹ። ኤኒወይ፣ እቲ ሰብና ግን ክሕገዝ እዩ ዝደሊ እምበር ኣይሕግዘካን እዩ። እዚኣ ኸማን ኩሉ ግዜ ይብለኩም እዩ። ኣይ ኖው ክሪቲካል እንድሕር ኮይነ ከዓ ብዙሕ ደስ ኣይብለኩም እዩ፣ ግን እንድሕር ሓሊፍካዮ ጥራይ ከዓ ኢኻ ትፈልጥ። በርከ ኣነ ሕጂ ካብ ኣብ ሶሻል ሚድያ ዝመፅእ ብዙሕ እየ ተማሂረ ካብቲ ሕብረተሰብና ሓቂ ሓይሽ፣ ብዙሕ ከዓኒ ከም ዘይሓሰብክዎ ፀኒሕኒ፣ ግን ድሓን ቻሌንጅ እዩ እሱ ኸማን ይሰግሮ ኣለኹ። እቲ ኣገዳሲ ንዓይ እቲ ናተይ ኮንትሪቢዩሽን ከም ሰብ ካብቲ ሕብረተሰብ ናተይ ክፍሊት ያ፣ ኮንትሪቢዩሽን ይበሃል። ናተይ ውፍያ ክትውፊ ከለኻ ማለት እዩ። እቲ ሓበሬታ ኣነ ዘምፃልኩም እዩ። እቲ ኣነ ኣፍልጦ ዘለንስ ንዓኹም ክካፍለኩም። እዚ ደስ ኢልኒ ኸማን። ኣንኳይ ዩቲዩብ ወይ ቲክቶክ ሃሊንስ ቀደም በብሓደ ኣብ ዝኸድክዎ፣ ኣብ ዝተራኸብክዎ፣ ካብ ቀደመይስኒ ከምኡ እዩ እቲ መሻለኩም። ዋይ ኖት እንድሕር ኣነ ፈሊጠስ ዋይ ኖት ዘይመቕሎ፣ ዋይ ኖት ዘይነግሮ እየ ዝብል ነይረ ካብ ቀደመይ ንሰብ ማለት እዩ። ሶ ኤኒወይ፣ ስለዚ ደስ እንዳበለኒ እየ ዝገብሮ። በቲ ሓደ ወገን ግን ግዳይ እቲ ጉዳይ ከዓ ክኸውን ኣይደልን እየ። ከምዚ ምሻለኩም ከምቲ ቅድሚ ሕጂ ዝገብሮ ኣብ ክልቲኡ ለጢፍካ ኣብ መወዳእታ ከዓ ወላ ሓደ ብጀካ ክንደይ ሕቶ ካባኹም ብውሽጢ ድዩ ብገለ ሽዑ ኣብ ቲክቶክ እንድሕር ጌርካ ከዓ ኦፍ ኮርስ ዝያዳ ሰብ እዩ ዘላለየካ፣ ዝያዳ ሰብ ከዓ ሕቶታት ይሓተካ። ዋ፣ እዚ ሳይዋፃእንን እዩ፣ በጃኻ ሓግዝኒ ባ እዚኣ ዶ ገለ ዶ ብውሽጢ ብገለ ይፅሕፉልካ። ብርከ እቲ ናይ ቲክቶክ ከዓኒ ረኣይዎ ኣብኡ ሕጂ ጥራይ 15,000 ድዩ 16 ሰባት ኣለዎ ኣብ ፎሎ ዝበሉኒ። እቲኦም ፎሎ ዝበሉኒ ጥራይ እዮም። ዝያዳ ካብኡ ከዓ ይርእይዎ እቲ ቪድዮታት ማለት እዩ። ብሕልፊ እንድሕር ሓበሬታ ኣለዎ፣ ብዙሕ ሰብ እዩ ዝሪኦ። ክሳብ 160,000 ድዩ ወይ ዝያዳ ከማን መጀመርያ ዝለጠፍክዎ። መብዛሕትኡ ሕጂ ኣጥፊአዮ፣ ኣውፅአዮ እየ ካብ ቲክቶክ ከማን ኣብ ዩቲዩብ ኢኹም ትረኽብዎ። ብርከ ኣብ መወዳእታ እንታይ ኮይኑ መሲልኩም? በቃ ፃዕሪ ጥራዩ፣ ዩ ኖው። ሶ ዊን ዊን ሲትዌሽን የለን። ዊን ዊን ሲትዌሽን እንድሕር ዘየለ ኣሎ ሓደ ክልተ ከማን ክሳብ ሕጂ ግን መብዛሕትኡ ውፅአዮ እየ። እቲ ዝተረፈ ከማን ኣይመስለን ክሓድጎ። ዊን ዊን ሲትዌሽን ካብ ዘየለ፣ እቲ ጉዳይ ወይ ጠጠው ክተብሎ ኣለካ ወይ ኣካይዳኻ ክትቀይር ኣለካ። ኣነ ከዓኒ ኣካይዳ ይቀይረ ማለት እዩ፣ ከምቲኦም ትፈልጡኒ። እዚ ከዓ ኖርማል እዩ። ማንም ሰብ ሱቕ ኢሉ ኣይፅዕረልካን እዩ። እሱ ወላ ሓደ ብጀካ ግዜኡን ኤነርጂ ናቱን ሌብንሳይድ ናይ ህይወት ግዜኡ ምጥፋእ እንድሕር ኮይኑ ሓደ ይገብረልካን እዩ። ሶ እዚ ከዓ ኣዛዊርና ክንሪኦ ኣለና። እዚኣ ኣርእስቲ ከዓ ኣይትፈትዋን ኢኹም። ኣይ ኖው ገሊኹም ሕጂ ድሮ ከይድኩም ኣለኹም ካብዚኣ ቪድዮ። ግን ኣነ ንኽፍተው ኢለ ኣይኮንኩን ዝገብሮ። እስከ እቲ ኣተሓሳስባይ ነፃ ኮይነ ክገልፆ እየ ዝደሊ። ዝፈትወኒ፣ ክፍተው ኢለስኒ ለመጭመጭ ክብል ኣይክእልን እየ፣ ዩ ኖው፣ እቲ ዘሎ ወይ ዝስምዓኒ ኸማን ከካፍለኩም እየ ዝደሊ። እንድሕር ክጠቕመና ኢለ ከዓ እየ ዳውን ክገብር ዘይኮንኩስ፣ ስለምንታይ ኢና ከምኡ ኸንባ? እስኻ ዘይትገብሮ ስለምንታይ ኢኻ ካብ ካልእ ሰብ ትደልዮ? እዚኣ ከዓ ኩሉ ግዜ ዓባይ ሕቶ እያ። እስኻ ባዕልኻ ዘይተማልኦ፣ እስኻ ዶ ከምኡ ትገብር ኣለኻ ኢኻ? እቲኦም ሰባት ከምኡ ጥራይ ዝገብሩ እንድሕር ከምኡ ፅሒፎምለይ ይርድኣኒ ኸማን ቁሩብ፣ ተረዲኹምኒ? ግን ከምኡ ትገብሩ፣ ማንም ሰብ ከምኡ ዝገብር የለን። ብሕልፊ ናተይ ቪድዮታት ስኒ ገሊኡ ቪድዮታት ናይ ደቂ ጀርመን ጥራዩ። ሶ ንደቂ ጀርመን ስኒ ውሑዳት ኢና ብሶሻል ሚድያ ቁፅሪ እንድሕር ሓሲብካሉ፣ ተረዲኹምኒ? ናይ ሓደ ብዓረብ እንድሕር ሓደ ቪድዮ ሰሪሕካ ክንደይ ሰብ ክሰምዖ ይኽእል? ኤኒ ቪድዮ ናይ ጀርመን ዘለዉ ትግርኛ ተዛረብቲ ኢለ ዝሰርሕ ስኒ ክንደይ ሰዓት የጥፍኣላ ኣለኹ ኣነ ኸ? ኣብ ቲክቶክ ገይረ ያኽን እንታይ ይዓብሰለይ? ሶ ናይ፣ ሶ ስለዚስ እቲ ሓቂ ከዓ ስኒ ንፍለጦ እስከ ቁሩብ። ኣይ ዶንት ኖው ከመይ ገይረ እዚኣ ነጥቢ ከረዳእኩም፣ ግን ኣክቹሊ ከረዳእኩም ከማን ኣድላይ ኣይኮነን፣ ግን ስለ ክንረዳዳእ ስለ ዝደለኹ እየ እምበር ብዙሕ እንድሕር ኣረዲእኻ ንሰብ ከዓ መሊሱ ክስታይ ዝኾነልካ ደሓን ክገልጾ ከማን ከቢድ እዩ። ካልእ ከዓ ምስላ እንታይ ክብለኩም ይደሊ? እንታይ ዝበሃል ኣሎ ብጀርመን? Seit wann kommt die Milch zum Kalb? ካልብ ማለት ከዓ እቲኣ ቆልዓ ናይ ብዕራይ ማለት እያ። ያ፣ ብዕራይ፣ ያ፣ ወይ ናይ ላም ማለት ድያ? ካብ ብመኣስ እያ ላም ናብ ጸባ፣ ካብ መዓስ እያ ጸባ ናብ ላም ትመጽእ ማለት እዩ። እዚ ከዓ እዩ እቲ እስኻ ኣፍልጦ ሓበሬታ እንድሕር ደሊኻ እስኻ ናብቲ ኣፍልጦን ሓበሬታን ክትከይድ ኣለካ እምበር ናባኻ ክመጽእ ኣይኮነን። በዚ ስደድዮ በብሓደ ኣረድእና ክትብል ከለኻ ኣይከውን እዩ። ካልብ ማለት እቲኣ ቆልዓ ማለት እያ። ፌርዝ ከዓኒ እቲኣ ዘይወለደት ብዕራይ ማለት እያ። ኩ ማለት ከዓ ዝወለደት ማለት እያ። ሰለስተ እዩ ዘሎ። ኣብ ትግርኛ ከዓ እስከ ጸሓፉለይ፣ ነናቱ ሽም ኣለዎ። ኤኒወይ፣ ካልእ ከዓ ዝበሃል ኣሎ። እንታይ ኣሎ መሲልኩም? Warum eine Kuh kaufen, wenn man die Milch kostenlos bekommt? እዚ ከዓ ናይ ቀደም ምስላ እዩ። ስለምንታይ ሙሉእ ብዕራይ ክገዝእ እቲ ጸባ ብነጻ ክረኽቦ ከለኹ? እዚ ግን ኣብ ምንታይ እዮም ዝብልዎ ነይሮም? ንኣብነት ቅድሚ ሓዳር ምምስራትካ ምስ ካልኣይካ እንድሕር ተራኺብካ እሱ ማለት እዩ። ስለዚ ስኒ እቲ ሓላፍነት ኣይወስደልካን እዩ እንድሕር ከምኡ ጌርካ። ናይ ቀደም እዩ እዚ። ጀስት ከም ኣብ እግሪ መገዲ ክነግረኩም ይደሊ። ሶ ካልእ ከዓኒ እንታይ እያ ትበሃል ከዓኒ ሓንትላ? Ein geschenkten Gaul schaut man nicht in den Maul። እዚ ከዓ እንታይ ማለት እዩ? ቀደም እንድሕር ሓደ ሰብ ጽቡቕ ርክብ እንድሕር ነይርካ ኣብ መንጎ ክልተ ስድራ ቤት፣ እንታይ ኢኻ ትህቦም ነይርካ? እዚ ፈረስ ወይ ድማ ኣድጊ ከም ህያብ ማለት እዩ። ኣድጊ ወይ ፈረስ ወይ ጋውል እንድሕር ሂብካዮም ከም ህያብ ከዓኒ ኣፉ ከፊቶም ስኑ ኣይፍትሽዎን እዮም ነይሮም። በርከት ጥዕና ናይቲ እንስሳ ብስኑ፣ ብኣፉ፣ ብመልሓሱ፣ ብኩሉ ኢኻ ትፈልጦ። እንታይ እቲ ናቱ ዕድመ፣ እቲ ናቱ ጥዕና ኣብኡ ኢኻ ትፈልጦ። ኣረጊት ድዩ ወይ ያ ፍሬሽ ክስታይ ድዩ፣ ያንግ ንእሽተይ ድዩ፣ ሽዑ ኢኻ ትፈልጦ። ስለዚ እንታይ እዮም ዝብሉ? ህያብ ዝሃበካ ስኒ ሰብ መሊስካ ኣይትካፍኦን ኢኻ፣ ኣይትፍትሾን ኢኻ። እንታይ ዓይነት ህያብ ደኣ ሂብኒ? እዚ ናተይ ዩቲዩብ ድዩ ቲክቶክ ድዩ፣ እዚ ሓበሬታ ዝህበኩም ከዓ ክሳብ ሕጂ ወላ ሓደ ይከፈልካሉን፣ ብነጻ እዩ፣ ከም ህያብ እዩ። ስለዚስ ትግርኛ ኸ ከምዚ እዩ ዶ፣ ከምዚ ዶ፣ ገለ ዶ፣ ገሊኡ ክስታይ ኮመንት ብጣዕሚ እዩ ዝገርመኒ። ብነጻ እዩ፣ ማንም ሰብ ኣይገደደካን ክትሰምዖ። ደስ እንድሕር ኢልካ ትሰምዖ፣ እንድሕር ደስ ዘይበለካ ትሓድጎ፣ ጠቒምካ ትሪኦ፣ እንድሕር ዘይጠቐመካ ከዓ ትጥንጥኖ። So very simple። እዚ ከምኡ ክንጽሕፍ ከለና ከዓ ስለምንታይ ኢና እቲ ዊክ ፖይንት፣ እቲ ድኹም ጎኒ ናይቲ ሰብ ሒዝና ብዘይጠቅም ኮመንት ክንሓድገሉ ንደሊ? ወይ ኣብቲ ኣርእስትታት ጌጋ ትረኽቡ። ስለምንታይ ከምኡ ኣታክ ንገብሮ ንሰብ? ንዓይ ወላ ሓደ ኢልኩም ኣይበልኩም ኣይግድሸንን እዩ ብዙሕ። It's not important። ግን ንኻልእ ሰብ ስኒ ኦፍ ኮርስ ይስምዓካ እንድዩ፣ ንዓይ ከማን ይስምዓኒ እዩ። እዚ ኩሉ ብነጻ እንዳረኸቡ ስኒ ስለምንታይ እዚኣ መን ከገዲድዎ ክሰምዖም? ገለ ይብል እየ፣ ንገሊኦም ብሎክ ይገብሩ፣ ንገሊኦም ከዓ ከምኡ ጥራይ ይፅሕፈሎም፣ ወትኤቨር፣ ከከም ኩነታት። ሶ ስለምንታይ ኢና እቲ ዊክ ፖይንት ረኺብና ንሰብ ስኒ ኣታክ ክንገብሮ ንደሊ ኩሉ ግዜ? በቃ ከምዚ መታን ሞራል ከይረክብ፣ መታን ያ ተስፋ ከይረክብ ዲና? ስለምንታይ ኢና ክንድህሎ ንደሊ? ስለምንታይ ኢና ንሰብ ክንድህሎ ንደሊ? ብመልክዑ፣ ብናቱ ዝኾነ ዊክ ፖይንት ማለት እዚ ድኹም ጎኒ። ኣነ ትግርኛ እዚ ከማን ክኢለዮ፣ ተረዲኹምኒ? እቲ ሰብ ዝፈልጠኒ፣ ዋ፣ ጽቡቕ ትዛረቢ ዝብለኒ ኣሎ። ንዓኻ ምናልባት ከምኡ ይስምዓካን እዩ፣ በርከ ፒዩር እቲ ሁኽ ትግርኛ፣ እቲ ቀንዲ ኦሪጂናል ክትሰምዕ ትደሊ፣ ከም ኣብ ኤሪ ቲቪ ዘሎ። እዚ ግን ካባይ ክትረኽቦ ይትኽእል ኢኻ። I'm sorry፣ ኣብኡ ይዓበኹን። And እዚ ከማን ክኢለዮ እየ ዝብል፣ ተረዲኹምኒ? ምሳይ ዝዓበዩ፣ ዝዓበያ ጭራሽ ጭራሽ ትግርኛ ዘይዛረባ ኣለዋ። ሶ እስኻ ግን ኣይትፈልጥን ኢኻ መን እየ፣ ኣበይ እየ ዓብየ። ሶ ስለምንታይ ከምኡ ትጽሕፉ? You have to be just grateful ብጥርሑ ትረኽቦ ዘለኻ። እሱ እዩ እቲ ሓቂ። ክተመስግን ይግብኣካ ነይሩ። ኣባይ ጥራይ ዘይኮነስ ኣብ ካልኦት ከማን፣ no matter እንታይ ዓይነት ቪድዮ ከም ዘለዎም። ሶ እቲ ምንኣስ ንሕደጎ። ሶ I don't know፣ እንዴ፣ ብጣዕሚ እዩ ዝገርመኒ። ቃላት ከማን ይሓፅረኒ ሓሳባተይ ክገልፅ። ቃላት፣ ያ፣ ብትግርኛ ሶቪዞ ይኸብደኒ እዩ ኩሉ ከምዚ ትርእይዎ ዘለኹም። ግን እንድሕር ዘይትርድኦ ኮንካ ከዓ just ወይ ብሎክ ትገብሮ፣ it's easy። እቲ ናተይ ከይመፃካ መታን፣ you know። ኤኒወይ ደሓን እዚአን ክጠቕመኩም ተስፋ ይገብር። ተገዳስነት እንድሕር ኣለኩም ኣብኡ ረኣይዎ። ኣብ መወዳእታ ከዓ ናብ ብሩርን ናብ ወርቅን ኢንቨስት ክትገብሩ ትደልዩ፣ ኣብ ክስታይ ግበሩ ኢኹም። እቲ ቪድዮታት ፈትሽዎ እሞ ኣብኡ ከዓ ኮመንት ሕደጉለይ። ሞር ኢንቨስትመንት ናይ ወርቅን ብሩርን ተገዳስነት ኣለኒ። ኣብ ገሊኡ ቪድዮ ከማን ኢለ ኣለኹ፣ ሓደ ሓደ ፀሓፍ ኢለ ኣብኡ ኣለኹ። ገሊኦም ከዓ ከምኡ ፅሒፎም ኣለዉ ማለት እዩ። ተገዳስነት እንድሕር ኣለካ ኩሉ ክገልፀልካ እየ። ብሓንሳብ ኮይና ክንሪኦ ኢና። ሶ ዘዋፅእ ኮይኑ ስለ ዝስማዓኒ እየ ዘምፃልኩም። ንዓነ ንሸቐጥ ኢለ ጥራይ ወላ ሓደ ክገብር ኣይደልን እየ ኣብዚ ቲክቶክ። ኣነ ባዕለይ ክኣምነሉ ኣለኒ። እቲ ፕሮዳክት ናተይ ከማን እዚ ረኣይዋ ኣብቲ ናተይ ሊንክ ፕሮፋይል፣ ዝኣምነሉ እየ ጥራይ ከምፅእ ዝኽእል። ተረዲኹምኒ? ኤኒወይ ብሩኽ መዓልቲ ሰሰናይ ትምነየልኩም። ኣብቲ ዩቲዩብ ተዛወሪኹም። ክሳብ ሕጂ ስኒ እቲ ፍልልይ ናይ ሳብስክራይበር ናይ ዩቲዩብን ናይ ቲክቶክን ረኣይዎ እሞኒ እሱ ንባዕሉ ብዙሕ እዩ ዝነግረካ። እንድሕር ኣናላይዝ ጌርካዮ እቲ ሰብ ኣብ ቲክቶክ ዘሎ ኩሉ ኣብ ፈሊጡ ማለት ኣይኮነን ወይ ሕቶ የብሉን ማለት ኣይኮነን። ግን ክሳብ ክንደይ ተገዳስነት እዩ፣ ፃዕሪ እዩ ዝፈጥረሉ ንናቱ ኣፍልጦ ከመሓየሽ። ተረዲእኹምኒ? ኤንድ ኦልሶ ኣብ ዩቲዩብ ዝርእይዎ ከዓኒ ብዙሓት፣ ክንደይ እዮም? ኦልሞስት፣ መሊሰ ክፍትሻ እሞ ልዕሊ 75 80 ገለን ካብ ሚእቲ ይርእይዎ እቲ ቪድዮ እምበር ሳብስክራይብ ክገብሩልካ ኣይደልዩን እዮም። እዚ ንባዕሉ ብዙሕ እዩ ዝነግረካ ብዛዕባ እቲ ሕብረተሰብና። Because they are afraid እስኻ ሳብስክራይበር ብዙሕ ብሰንኪ ናቶምስ ገለ ከይትኸስብ። እሳቶም በቲ ቪድዮኻ ከም ዝኸስቡ ዘለዉ ግን ኣብ ቢዛን ኣይእትውዎን እዮም። ኤኒወይ ብዙሕ እየ ተማሂረ። ደሓን፣ it's really፣ ገሊኹም ክትጸልኡኒ እንዲኹም ሕጂ ኸዓ እዚ ክሪቲካል ከምዚ ኣይንፈቱን ኢና ኸዓ ነቐፌታታት። ንሕና ክንነቅፍ ኢና ንደሊ እምበር ክንትንከፍ ኣይንደሊ ኢና። እዚኣ ኸዓ ናትና ርእየኩም ኣለኹ ደሓን። ብሓፈሻዊ ኩላትና ከምኡ ማለት ዘይኮነስ ግን መብዛሕትና ከም ድላይና ክንነቅፍ ንደሊ፣ ክንትንከፍ ግን ኣይንደሊን ኢና። ከማን very sensitive ኢና ክንትንከፍ ከለና። ብኸምኡ ኸዓ እዚ ዝኾነ ክሪቲክ እንድሕር ኢለ ኣዛዊርካ ክትሪኦ ኣለካ እምበር ከምዚ ኣታክ ክስምዓካ የብሉን። እስከ ሓቃ ድያ ኢልካ ባዕልኻ ትፈትሾ፣ ኣስተብህል። ኣባይ ጥራይ ከ ኣይኮነን። እዚ ኩሉ ዝብለኩም ዘለኹ ከዓ እባ ናተይ ኣይኮንኩን ዝዛረብ። ብሓፈሻዊ እቲ ኣካይዳ ናትና ሞቲቬት ገለ ዝገብር ኣይኮነን። እቲ ዊክ ፖይንት ክንደሊ ኢና ንፍትን። ዝኾነ ድኹም ነገር ክንደሊ ኢና ንፍትን። መብዛሕትና ብዙሓት ከ ኣለዉ ደስ ዝብለካ ኮመንት ዝሓትኩልካ፣ ዘተባብዑኻ፣ ትርጉም ናይቲ ትገብሮ ዘለኻ ዝርድኦም፣ ግዜ ተጥፍእ ዘለኻ ዝርድኦም፣ ፃዕሪ ናትካ ተጥፍኦ ዘለኻ ዝርድኦም። ሶ ኣዛዊርና ንርኣይ። ንሰብ ከዓ ጸሊም ወይ ጻዕዳ ኣይንርኣዮ፣ ብዘየገድስ መን። ሰብ ኩሉ ግዜ ብዙሕ ፋሴት እዩ ዘሎ። ብዙሕ፣ ምሻለኩም ኣሎ ነጥብታት ጽቡቕ ዝሰርሑ ኣብዚ ሶሻል ሚድያ ከማን ንሪኦ ኣለና። ገሊኦም ሰባት ሕጂ ዋው እዚኣ ቪድዮስ ቁም ነገር ሰሪሓ ሎሚ፣ ጽብቕቲ እዚኣ ትጠቅም እያ፣ ካልእ መዓልቲ ከዓ ዘሰንብደካ ቪድዮ ይሰርሑ። ሶ ነቲ ሰብ ግን ጸሊም ጻዕዳን ክንሪኦ የብልናን። ሶ ኤኒወይ ወይ ጸሊአዮ ፈትዮ ጥራይ ንበል ማለት እየ። ክንጸልኦ ምኽንያት ስኒ ውሑድ እዩ ዘሎ ንዝኾነ ሰብ። ወዲ ሰብ ስኒ ሓደ ካራክተር ጥራይ የብሉን ማለት እየ። ተረዲእኩምኒ? ድማ ከሳስን ፈራድን ኣይንኹን። You know፣ ስለምንታይ ኢና ንሰብ ቀልጢፍና ንኸሶ? ድማ ከዓ ብሓይሊ ክንፈርዶ ንደሊ በቲ ናትና። መን ኢሉ ናተይ ጥራይ ሓቂ ከም ዝኾነ? You know፣ ሞ ቶለራንት ክንከውን ኣለና። እዚ ኩሉ ከዓ ኣብዚ ዓድና እንዳነበርና ኣብ ክንደይ ሓፍሓፍ፣ ሶሪ። ኤኒወይ ብሩኽ መዓልቲ። ሕጂ ከዓ ደሓን ኣብቲ ኮመንት ሕደጉለይ፣ ምሳይ ኣለኹም ዶ ዝሓሰብ? ብሩኽ መዓልቲ። ኣብ ዩቲዩብ ኩሉ ኣለኩም፣ እቲኦም ተገዳስነት ዘለኩም ማለት እዩ። ኤንድ ክሳብ ቀረባ ግዜ፣ ባይ።